ቱታ! ቱታ! ቀደም ብጉራዴ ብዋልታ፣ ሎሚ ብሳንጃ ብጠበንጃ። ፍትሒ ስኢንና ሓርነት ዝጸማእና፣ ሓርበኛ ዲኖ ዝለበስና፣ ሕር ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንን መን እዩ? መን እዩ? ኣየወ ክትሓስቦ ገደል እዮም ገዛእቲ። ደለይትና ኣማቶም ቅናት ዓመፅቲ። ክንደርካ ክትጽብጸብ ግፍዖም ረባሓንቲ። ቀበርናዮም ኣይርእሰብን ሰላም ራህዋ ዘለኣለም። ምድረ ሰማይ ይላገብ ይጽመድ ከም ኣፍ ዑንቂ። ዝኸበአ እስከ ታሕተዊ ይሰኣለም ምንቂ። በሊና ዶ ከይንርበ ከም ጨርቂ? ብሓሶት ዶ ከይትቕበል ሓቂ? ግዲ የብልኩምን ዓወት ናትና እዩ ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ ምርር ብሓውና ይለቕመጹ። ልዋም ንኽልኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም ምቕጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ፣ ኣብካ ተደሰቑ ኢዶም ተፈደዩ። ዓለም ረየቶም ተጠሊዖም ከውዩ። ሓፍ ተጠቕወሉ በዓል ዓምበርበራ ሕቆኦም ተሴሩ። ኣታ፣ ኣታ ዓዝሚ ከቕርብ ልቢ ኣለዎ። እዚ ኩሉ ክውቀር ርእሲ ርእሶም፣ ከም እኽሊ ክዕጸድ ሰራዊቶም፣ ምሉቕ ኢሎም ከዘይከዱ ኢዶም ሂቦም። ስዩ ምባል ድሕትርዎም ወይ መምለስ ገዛ ኣንሲኦም ተኪሶም። እኳ ዘይሓንኩ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት፣ ንዓለም ክነብቅዕ እዮም ዝብሉ ብዕሉጋት፣ ነቲ ኣየድልዮምን ኣይግብኦምን ምሕረት ባርዕ ኣይሀምኮም ይቀጽዑ። ኢሎይ። ንክጭብጡ ሓለፍለፍ በሃልቲ። ንዕረት ዘይምእምኖ ኤሪትሪያን ኣዱሊስ። ምብላይ ፈተንቲ። ሳንቲማ ኣይረኸቡን እንትርፎ መግረፍቲ። ውራር ሓዊ ኮይኑ እዚ ኩሉ ጃህራ ዘኽእሎ ኤርትራ። ኣይዞና፣ ተስፋ ጋብር ኣይዞና፣ እሞ ህዝቢ ኣይዞና። ሻማ ሻማ ንበላ ካዕና። ኣቲላ የቑዕና ሎም መዓልቲ ዓፂና። ዓጋት የብልናን ሓንቲ ታቦት ስምና። ቀደም ምስ ጨከና ሽሕጥ ኢና። ወሲድና ኣይንመልስን ኩርማጅና። ንህርና እውን ኣይንተርፍን ከይደለልና። ክርዳድ ሓደ እኽሊ ኣንፊልና ጠሪግና። ሃየ ንቀላጠፍ ንሕፈስ መረትና። ድል ከም ንረክብ ጥርጥር ንብልና። ስጋብ ኮይኑ። እታ ለጋ ዕላልና። ጠባና ተስታይና። ዕንዳለ ህይወትና። ማዕከና ሽሻይና። ዘንፍረላ የለን ጽጽያ ንዓይና። ኣዝመን ሰውራ እምበር ምድሪ ኤርትራና ኣይበቃውና። ኢንታ ለጋ ዕላልና ጸባና ተስታይና። ዕንዳለ ህይወትና ማዕከና ሽሻይና። ዘንፍረላ የለን ጽጽያ ንዓይና። ኣዝመን ሰውራ እምበር ምድሪ ኤርትራና ኣይበቃውና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ። ኣብ ዓለም እንታይ እዩ ዝኸበረ? ሰላም። ንሰላም ክቡር ዋጋ ዝኸፈለ መን እዩ? ንሕና ባዕልና ኤሪትራውያን። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና፣ መደብ ደቂ ሓደ ልቢ፣ ደጊመ ደጋጊመ ሰላም ሰላም፣ ከመይ ቀኒኹም? ነቶም ከይተራኸብና ዝቐነና፣ ነቶም ብሓንሳብ ዝቐነና ኸኣ ከመይ ውዒልኩም፣ ከመይ ኣምሲኹም ይብለኩም። ሕራይ እምበኣር ሎሚ ምሸት መደብና መደብ ደቂ ሓደ ልቢ ናጻ ዘተ እያ ሒዛትልኩም መጺኣ ዘላ። ናይ ሎሚ ምሸት ናጻ ዘተ ኣብ ህሉው ኩነታት ንዓና ዝምልከት ማለት እዩ። ኣብ መደብና ይኹን ክንገብሮ ዝግብኣና ኹን፣ ህሉው ኩነታት ክንዛረቦ ዝግብኣና ናጻ ዘተ እዩ። ከም ድሌትና ንዛረበሉ ማለት እዩ። ከም ምልክታ ምስ ኣቕጽል ኣቢለ ግን ኣዝዩ ኣገዳስን ኣዝዩ ጠቓምን ዘይኮነ ከም ግድን ክኸውን ዘለዎ ለንቀነ ከም ዝረኣኹሞ ገንዘብ ናይ ስድራ ሰማእታት ክንእክብ ቀኒና ብክልተ ኣካውንቲ፣ ቀዳመይቲ ኣካውንቲ ብብጸይቲ ራህዋ ኪሮስ ማለት እዩ። ብጸይቲ ራህዋ ኪሮስ እቲ ኣኪባቶ ዘላ ገንዘብ ካብኡ ንላዕሊ ክትቅበል ስለ ዘይትኽእል ንዕኡ ደው ክነብሎ ክንግደድ ኢና ካብ ሎሚ ማለት እዩ። ምኽንያቱ እቲ ሒዛቶ ዘላ ገንዘብ ካብኡ ንላዕሊ ኣይቅበልን እዩ እቲ ኣካውንት ናታ። ሕጂ ካልኣይቲ ኣካውንት ግን ናይ ብጻይና ተወልደ ጸጋይ ኣሎ፣ ክህብ ዝደለየ ሰብ ተሎ ናይ ተወልደ ጸጋይ ክሰድድ ዝደለየ ኮንታክት ንተወልደ ጸጋይ ክገብሮ ክእል እዩ፣ ዋላ እውን ንዓይ እውን ክትረኽቡኒ ትኽእሉ ኢኹም። ብናይ ተወልደ ጸጋይ ግን ገንዘብ ክንእክብ ኢና። እቶም ሂብኩም ዘለኹም ስጋዕ እዚ ሕጂ ዕለት ኩሉ ኣብ ኢድና በጺሑ ብዝያዳ ኣስማት ክሳብ ንጽውዕ ድምር ክሳብ ንነግር ነዚ ዘላ ሰሙን ተሪፋትና ዘላ ክንጽበ ኢና ማለት እዩ። ካብ ዕለት 1 ወርሒ 7 ኣቢልና ንድሕሪት ዘሎ ግን እቲ ተረኪቡ ዘሎ ገንዘብ ክነንብብ ኢና። ኣስማት ብዝሒ ገንዘብና ክንነግር ኢና። እንታይ ንገብሮ ከኣ ንህዝብና ይምልከት ማለት እዩ። ይሓድ ይብዛሕ ነቲ ዝወጠናዮ ምናልባት ብኣና ውሑድ ክኸውን ይኽእል። ክንደይ ስድራ ቤት ተዓንጊልና ከም ንሓድር፣ ክንደይ ብሞራል ወይ ከኣ ብኒሕ ከኣ ኣብ ነፍሲ ወከፍ ከኣ ፍናን ክስምዓና፣ ሓበን ክስምዓና ምዃኑ ኣይጠራጠርን። ስለምንታይ ኣብ ጥቓኻ ዘሎ ሰብሲ ትስእ ኢልካ ማይ እንተስተኻዮ ከማንሲ ሓበን ይስምዓካ እዩ። ንሕና ከኣ በታ ዘላትና ዓቕሚ ነፍሲ ወከፍ ኤርትራዊ ኣብ ኩሉ ዓለም ዝግበር ዘሎ ሓበን ዘለዎ እዩ። ጥራይ በዚ መደብና ገለ መለ ሰብ ክሪኦ የብሉን። ኣብ ኩሉ ዓለም ብፓልቶጋት ተዘርጊሑ ኣሎ፣ ብውልቂ ሰባት ተዘርጊሑ ኣሎ። ጥራይ እታ ኣደ ስዉእ ክትሕበን ኣለዋ። ስድራ ስዉኣት ክእለዩ ኣለዎም። እዚ ኸኣ ጭርሖና እዩ፣ ጭርሖ ናይ ነፍሲ ወከፍ ህዝቢ ኤርትራ ስለ ዝኾነ በብዘሎናዮ እንተሪኢኹሞ ክለብ ዘበን ከኣ ፍናን ዘለዎ ካብቲ ናይ ዓሚ ዝበለጸ፣ ወላ ኣብቲ ኣቀራርባ እንተሪኢኹሞ ናይ ሰማእታት ኣበዓዕላ ካብ ናይ ዓሚ ዝበለጸ። ስለዚ ሕጂ እንታይ እዩ? ብሉጻን ሕሩያን እንተኸፊልካ ብሉጽ ህዝቢ እንተለኸ ነቲ ብሉጽ ክብሪ ዝተኸፍሎ ኸኣ ኩሉ ግዜ እንታይ እዩ? መመሊሱ ከም ናይ ዕምባባ እናኾለዐ እዩ ዝነብር። እዚ ደኣ ሞይቱ እንድዩ፣ እዚኣ ደኣ ሞይታ እንድያ፣ እዚኣ ተጓሒፋ እንድያ ከምኡ ዝበሃል የለን። እንኳን ዓጽሚ እዚኣ ሓንቲ ዓጽሚ ከምዚኣ ናትና ተኣርያ መዕረፊ ቦታ ኣለዋ። ክብርቲ እያ። ስለዚ ናይ ክቡራን ክቡራት ዝኽለ ስለ ዝኸፈልና ኸኣ ናይ ስድራ ሰማእታት ኣብዚ መደብና ዘዳለናዮ ካብ ሕጂ እቶም ሰዲድኩም ዘለኹም ሰዲድኩም፣ ካብ ሕጂ ግን ናይ ብጸይቲ ራህዋ ኪሮስ ኣብቲ ኣካውንት ሳ ንምስዳድ የለን ደው ኣቢልናዮ ኣለና። ስለምንታይ ኢና ደው ኣቢልናዮ? ካብኡ ንላዕሊ ክትቅበል ስለ ዘይትኽእል ማለት እዩ። ሕጂ እቲ ናይ ብጻይና ተወልደ ግን ኣሎ ገና። ኣብ ናይ ብጻይ ተወልደ ክትሰዱ ትኽእሉ ኢኹም፣ ስጋብ እዚ ሕጂ ንሕና ጸብጻብ ንገብር ማለት እዩ። ስለዚ ብወግዒ ጸብጻብ ካብ ዕለት 1 ንድሕሪት ዘሎ 7 ክንነግር ኢና። ስለዚ ሽዑ ክንመሳገን ማለት እዩ። ምምስጋን ዘይኮነስ ምንባብ ማለት ተዘይኮይኑ እምበር ኣመልና ኣይኮነን፣ ባህሪና ኸኣ ኣይኮነን። ምምስጋን ምምጓስ ኣይኮንኩን፣ ግን ሰብ ኩሉ ግዜ ኣብ ሓደ ስራሕ እንድሕር ተዋፊሩ ብግቡእ ብፅፉፍ እንድሕር ኣረኪብካ ብፅፉፍ ኢኻ ክተመሓላልፎ ዘለካ። ብፍላይ ኣብ ዘለናዮ ዘመን ክንደይ ሃልቋም እንድያ ዘላ። ሕጂ እቲ ናይ ገለ ዝሞተ ሰብ ኣብ ናይ ሰማእታት ኣብ ናይ ታቦት ጠልቀፍቀፍ ምባል ኣይተርፍን እዩ። ሕጂ ኣብዚ ገዛና እውን ከምኡ ክሰርሕ ስለ ዘይንደልዮ ክሰርሕ እውን ስለ ዘይክእል ብንፁር ሓበሬታ ስጋዕ ንህብ። በቲ ዝሃብኩምና መሰረት ግን ኩሉ ግዜ ከነረክበኩም ኢና። ኣብዚ ዕለት 1 ኣቢሉ ወርሒ 7 ክንነግር ኢና ማለት እዩ። ስለዚ ናይ ሎሚ ምሸት ግን ናፃ ዘተ ንዓኹም ቅድም ክበኩም ናፃ ዘተ ሕጂ እውን ደጊመ ደጋጊመ ስጋብ ሃይ ትብሉኒ ሙዚቃ ከጋብዘኩም እየ ማለት እዩ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ እታ ህይወት ህላወ ፈጢርካ፣ ኣሚነልካ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ እታ ህይወት ህላወ ፈጢርካ፣ ኣሚነልካ። ቃልካ መሪሑ ድምፅና ምስ ተቓልሐ፣ ከቢድዋ ዓለም ሓቂ ምስ ወለደ፣ ሓይሊ እምነትካ ሓይሊ ፈጢሩ፣ ከም በትሪ ኣሮን መስተንክር ሰሪሑ፣ መሳሊ ራህዋ ተጠሚርካ፣ ንሓዊ ደበና ብተስፋ ቀስቂስካ፣ ኣሚነልካ። መሳሊ ራህዋ ተጠሚርካ፣ ንሓዊ ደበና ብተስፋ ቀስቂስካ፣ ኣሚነልካ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላዌኻ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላዌኻ። ኩሉ ተፈጢሩ ግን ኣይከማኻ፣ ጎሮሮ ማስሒካ ከም ዳዕሮ ሽባኻ፣ ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል፣ ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል። ኩሉ ተፈጢሩ ግን ኣይከማኻ፣ ኩሉ ፍጢሩ እሞ ግን ኣይከምናትካ። ፍቕርኻዩ ፍቕሪ፣ ፍቕርኻዩ ፍቕሪ፣ ኣልፋን ኦሜጋ። ፍቕርኻዩ ፍቕሪ፣ ፍቕርኻዩ ፍቕሪ፣ ኣልፋን ኦሜጋ። ንህይወት ዝፍጥር ኣብታ ሓያል ወቕቲ፣ ኣኻ፣ ተስፋኻ ተኾሊዑ ከም ጸሓይ ቀትሪ፣ ድምጽኻ ሰሚዐዮ ክጓዝም ብነድሪ። ሰላም ሰላም ከድምጽ፣ ሰላም ሰላም ከድምጽ፣ ሰላም ሰላም ከድምጽ ነዛ ለዋ ምድሪ። ሰላም ሰላም ከድምጽ፣ ሰላም ሰላም ከድምጽ፣ ሰላም ሰላም ከድምጽ ነዛ ለዋ ምድሪ። እውን ኣተመዓራሪ። ኣሚነልካ፣ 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 ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ ካብ ተኸፊቱ ክርኢ ህላወኻ፣ ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ ካብ ተኸፊቱ ክርኢ ህላወኻ። ኣብ ቃል ተግባርካ፣ መንፈስካ ሰማይ ጸርካ፣ ብተስፋ ብፍቕሪ፣ ህላወና ተመዓራሪ። ኣሚነልካ፣ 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 ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ፣ ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ህላወኻ፣ ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ፣ ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ፣ ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ሕራይ እሞ እንታይ ደኣ ሃይ ዘይትብሉ ደኣ ገለ ዋላ እኳ ናይ ዮሃና መልእኽቲ ገለ ኣይትሰዱ። እዚ ኩሉ ክንደይ ዓመታት ሌፍ ሌፍ ኢልና ኣንጻር ኣትማን ክንጎዪ ፈቐዳ ጎቦ ፈቐዳ እምባ ኣንጻር ሓሶት፣ ኣንጻር ዓመጽትን ኣንጻር ቀተልትን ዘመትን፣ እቶም እንተተኻኢሉ ስሩ መንግስቲ ሻዕብያ ንምቕያር እዩ እኒኦ ዕላማና። ሓይሊ እኒአና ውስሩ ስዒርካ ውስሩ ክዒድካ ውፂኻ ውስሩ መንግስቲ ምቕያር እዩ እቲ ህዝቢ ብስሩ ብቆጠባ ተዳኺሙ እዩ ብስሩ ሻዕብያ ምስ ህዝቢ ዘለዎ ኣንጻር ብስሩ ኣይዳረግን እዩ። ኣበይ ኣሎ? ዋላ ብዛዕባኡ እኳ ገለ ፈይ ኣይትብሉ። ሕራይ እሞ ኩሉ ግዜ እቲ መደብና መታን ክንጥቀመሉ እቲ ናይ ናፃ ማይክ ምናልባት ደጊመ እቲ ኣካውንት ዝቐነየና ክልተ ኣካውንት ናይ ብፀይቲ ራህዋ ኪሮስ ካብ ሕጂ ኣይትስደዱ ናብኡ። እቶም ሰዲድኩም ዘለኹ ኦረዲ ደሓን ተቐቢልና ኣለና። ሕጂ ልዕሊ ዓቕሚ ስለ ዝኾነ ግን እቲ ኣካውንት ካብኡ ንላዕሊ ክወፅእ ይክእል እዩ። ናብ ብፃይና ተወልደ ፀጋይ ግን ኮንታክት ክትገብሩ ትኽእሉ ኢኹም ክሳብ ዕለት 7 8 ዘሎ ወይ እውን ይቐፅል ተኢልናዮ ስጋዕቲ ናትና ስምምዕ ክንገብር ኢና ማለት እዩ። ስለዚ ምናልባት እቲ ተቐሪቡ ዘሎ ግን ካብ ምንጋር ግን ካብ ዕለት 1 ወርሒ 7 ኣቢልና ከምቲ ዓንተወይ ዝበልኩኹም ኣስማት ክንነግር ኢና፣ ብዝሒ ገንዘብና እውን ክንነግር ኢና ማለት እዩ። ገንዘብና ምስ ተኣከበ ከማን እንታይ ንግበሮ ንመን ንሃቦ ድማ ክመፅእ እዩ። ብድሕሪኡ ከዓ ይህን ምሂን ንበሃለሉ ኢና። ስለዚ እቶም ሂብኩምና ዘለኹም ኣዚና ነመስግነኩም። ምስጋና እኳ ዘይኮነ ግን መፂእና ኣሎ ተቐቢልና ኣለና ክንክብል እየ። ስለዚ ደጊመ ሰላም ሰላም እቶም ሕጂ ትኣትዉ ዘለኹም ሰላም፣ እንቋዕ ደሓን መጻኹም። ሰናይ ምክትታል ከኣ ግበረልና። እሞ ናጻ ማይክ እንድሕር ኣሎ ደኣ ምንታይ ኢና ኩሉ ኢና ካብቲ ሓደ ክንኣቱ ኢና ከምዚ ኣሳትያ ከልቢ ብቲ ሓደ ጸኒሕና ብቲ ሓደ ብቲ ሓደ ብቲ ሓደ እስኹም ተትጅምሩ ጽቡቕ ነይሩ። ግን ኣነ ሓይለይ ኩሉ ግዜ እንታይ ይመስለኩም? ወዲ ሰብ ኩሉ ግዜ መበገሲ ተርኒንግ ፖይንት ኣለዎ። ዲጋ ክትሰርሕ፣ ገዛ ክትሃንጽ፣ ጽርግያ ክትሃንጽ ተርኒንግ ፖይንት መበገሲ ዘይብሉ የለን። እዚ ናትና መደብና መደብ ደቂ ሓደ ድኻ ሓደ ንጹር ዝኾነ ተርኒንግ ፖይንት መበገሲ ኣለና። ናትና ነጥቢ መበገሲና ከዓ እንታይ እዩ? ሰብ ፈትዩ ኣይኮነን ኣብ ስራሕ ውዒሉ ፍጭም ክብል ደምስብ። እዚ ጉዳይ ሃገሩ ኮይንዎ፣ ጉዳይ ህዝቡ ኮይንዎ። ምኽንያቱ ብሉፃን ሕሩያን ዝኸፈልናላ ሃገር ብማንም ከይትድፈር እኳ ሓደ ግዜ ተተጋገና ብረት ሰማእታት ራሕሪሕና እኳ ተመፃና ብሰንኪ ዝመሓልናሉ ከማን ኣብ ልዕሌና ዝወረደ ሓደጋ ሞት መቕዘፍቲ ናይ ሳህራ ናይ ባሕሪ እውን ቀሊል ኣይነበረን። ስኳ ክውሕደና ምኽንያቱ ክንምሕል ከለናስ ብውሕዱ ሰለስተ ክልተ ድመሓልናሉ ሓደ ሃብቲ ዓብዩ ሕድሪ ሰማእታት ከይትጠልም ብሃይማኖትን ብዓሌትን ሃገር ከይትጓጃጀል በውራጃን ማለት እዩ። ነዚ ኩሉ እዚ ተጠሊሙ ኣብ ዘገ ምስ ከድና ከዓ እዚ ትሪእዎ ዘለኹም ማለት እዩ። ግን ምናልባት ሓደ ሓደ ግዜስ እምኒ እንተሎ ኣብቲ ቅድሜኻ ትዕንቅፈካ ሓንቲ ግዜ ኣይረኣኻያን። ካልኣይ ግዜ እንድሕር ዓንቂፋትካስ እንታይ ኢኻ? መን ይገገኛ? ምክንያቱ እታ እምኒ ቦታ እዩ። ወይ ክተልዕል ኣለካ ወይ ከዓ ንስኻ ብካልእ ክትከይድ ይደለካ። ስለዚ ዓይንኻ ርአ ደርጋፍ ዝበሃል ኣሎ ባና። ሕጂ ሓደ ግዜ እንድሕር ተጋጊና ክልተ ግዜ ክንጋገ ስለ ዘይብልና እቶም ነጢርና ናብ ቦታና ዝተመለስና ኣንጻር ህዝቢ ዝተላዕለ ማዕበል ናይ ማሕበር ለማኖ ትግራይ፣ ኣንጻር ህዝብን ሃገርን ዝተላዕለ ማዕበል ናይ ምዕራባውያን ሃገራት፣ ንጥፍኣት ህዝብን ሃገርን ኤርትራ ዝተላዕለ ማዕበል ናይ ምዕራባውያንን ወከልቶም ከዓ ልኡኻት ናቶም ናይ ጭፍራ ማሕበር ለማኖ ትግራይ። ሕጂ ምናልባት ኣብ ዝሓለፍናዮ ቀዳማይ ካልኣይ ወራር ኣብቲ ሃገር ዝነበርና ደማዊ ኹናት እዩ፣ ውዑይ እዩ። ብሉፃን ሕሩያን ከፊልናሉ። ኣደ ዝሰኣነት ኣላ፣ ኣቦ ዝሰኣነ ኣሎ፣ ጓል ዝሰኣነት ኣላ፣ ሓብቲ ዝሰኣነ ኣሎ፣ ውላድ ዝሰኣነ ኣሎ። ቀለልቲ ኣይኮንናን ንሕና። ኣብዚ ዝሓለፈ ካብ ቀዳማይ ክሳብ ሳልሳይ ወራር ብሉፃን ሕሩያን ንልኡላዊት ሃገር ንምዕቃብ ተኸፊሉ እዩ። እሱ መዓስ ጥራይ ግን ኩሉ ግዜ ሰማእታትና ክንብል ከለና ስንኩላትና ምንኣስ ሰማእታትና እውን ክንደይ ኣብ ዓረብያ ዘለዉ እውን ኣለውና። ክንደይ ብሓንቲ እግሮም ዝኸዱ ኣለውና። ክንደይ ብሓንቲ ኢዶም ዝርእዩ፣ ብሓንቲ ኢዶም ዝኸዱ ኣለውና። ክንደይ ኣዒንቲ ዘይብሎም እውን ስንኩላን ኣለውና ማለት እዩ። ነዚ ሕጂ ንምንታይ እዩ ነቶም ብሉፃን ሕሩያን ዘምፅዋ ሃገር ናፅነት ክበሃል ከሎ ንናፅነት ብሉፃን ሕሩያን እንድሕር ከፊልካ ነቲ ናፅነት ከይድፈር ከዓ እንደገና ንልኡላውነት። ሕጂ እቲ ልኡላውነት ከዓ ቁሉዕ ወራር ዝበሃል ማለት እዩ። ሕጂ ኣይወረርናን ኣሕዋትና እዮም ገለ ይብሉ ትግርኛ ስለ ዘይሰምዑ ማለት እዩ። ትግርኛ ዝዛረቡ እዮም ግን ኣይሰምዕዎን እዮም እቲ ዝዛረብዎ። ዝሰምዕ ትግርኛ ዘለዎ ቅድም እንታይ ተዛሪቡ ክፈልጥ ኣለዎ። ቁሉዕ ወራር ኣብ ልዕሌና ተኣዊጁ። ቀዳማይ ወራር ተኣዊጁ፣ ካልኣይ ወራር ተኣዊጁ፣ ሳልሳይ ወራር ተኣዊጁ። ክሳብቲ ዓቕሚ ዘለዎም ቦታኻ በፂሖም። ክሳብቲ ዓቕሚ ዘለዎም። ስጋብ ኣብቲ ዓቕሚ ዘለዎ ቀዳማይ ካልኣይ ወራር ከዓ ትንኮ ምርጫ ከም ዝበዓሎም ዝብልዎ ስኑድ እዩ ኣብቲ ዩቱብ መተም ዘመን ክትሕሱ ትኽእል ኢኻ ኣብ ዘለናያ ዘመን እንታይ እዩ ዝብል? እቲ እንኮ ምርጫ ስትራቴጂ ናይ ማሕበር ለማኖ እቲ እንኮ ምርጫ እቲ መንግስቲ ኤርትራ ምቕያር ህግደፍ ማለት እዩ። ህዝባዊ ግንባር ዲሞክራስን ፍትሕን መንግስቲ ኤርትራ ማለት እዩ። እቲ እንኮ ምርጫ ምቕያር። ሕጂ ሓንቲ ሃገር ልኡላዊት ናይ ሃገር ትደፍር ከም ዘለኻ ልኡላዊ ሃገር እንድሕር ትዘምት ኣለኻስ ኣይወረርናን ኣይበሃልን። ሓንቲ ሃገር ናይ ገዛ ርእሳ ሕጊ ኣለዋ፣ ናይ ገዛ ርእሲ መንግስቲ ኣለዋ። እቶም ኣብቲ ጎረቤት ዘለዉ ክቕይሩ ዝበሃል ሕጂ እዚ እንታይ እዩ? ንደንቆሮ ትግራዋይ እዩ። ደንቆሮ ትግራዋይ ግን ውራ ከም ዘካይድ ዘሎ፣ ዝምታ ከም ዘካይድ ዘሎ፣ ኣብ ልዕሊ ሓንቲ ሃገር ክወርር ኢሉ ነቲ መንግስቲ ክቕይር፣ ነቲ ህዝቢ ከፅንት፣ ነቲ ሃገር ክቋፃፀር ዝገብሮ ዘሎ እዚ ሕጂስ እንታይ? ወራር ኣይኣወጅናን። ሕጂ ወራር ኢኻ ትእውጅ ዘለኻ። ምክንያቱ ኣብ ሓንቲ ሃገር ዶብ ጥሒስካ እንድሕር ኩናት ኣውጅካ ወይ ዶብ ጥሒስካ እንድሕር ወሪርካ ወራር ይበሃል። ሕጂ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር፣ ዋላ እቲ ሽሙ እውን ወራር እዩ። ኣብዚ ኩሉ እዚ ዝተኣትወ ምናልባት ኣብቶም ውሽጢ ሃገር ዝነበርና ንፈልጦ ኢና፣ ግን ምናልባት ሓደ ሓደ ግዜ ኣለዎም በዚ ናይ መታሕት ስፍሕ ዝበለ ቦታ ስለ ዝኾነ ስፍሕ ዝበለ ቦታ ከዓ ወያነ ዝጠሓሶ ነይሩ ማለት እዩ። ስጋብ ተሰነይ፣ ኦምሓጀር፣ ባረንቱ ልዕል እንተኢልና ከዓ በቲ ዶባት ስግር ምስ በልካ ብዓሻምብቆ፣ ዓዲ በርበረ፣ ተኾምብያ፣ ኦረዲ ኣብ ጓሮ ዝበሃል እዚ ኩሉ እዚ ሕጂ በዚ ወራር ከዓ ስርዓት ማሕበር ለማኖ ትግራይ ረጊፅዎ እዩ፣ ዋላ ይቀመጠሉ እምበር እዩ። ኣብቲ ዝተቐመጠሉ ሕጂ እቲ ወራር ወራር ምባሉ ዘትርፎ ዘፅብዖ እንታይ እዩ? ህዝቢ ደድሕሪኡ ኣሎ። ኣድገ በቕሊ ምሰን ደድሕሪኡ፣ ደድሕሪኡ ኣድገ በቕሊ ኣሎ። ክዳን በዓል ኣደይ፣ እኽልና፣ ቆልዑትና ከይጠምዩ፣ ቆልዑትና ከይዶም ምስ ሰራዊት ስለ ዘዝልቑ፣ እዚ ኩሉ እኽሊ፣ እዚ ኩሉ ንብረት፣ እዚ ኩሉ ገለ ተወሪሩ ኣበይ ከይዱ? ትግራይ። ኣብዚ ወራር እዚ ኸዓ ወያነ ብወግዒ ስርቂ ስራሕ ኢሉ ኸዓ ንህዝቢ ምሂርዎም እዩ። ጎስጓስ ገይሩ፣ ንኻድራት ኣስኒቑ እዩ፣ ንህዝቡ ኣስኒቑ እዩ፣ ሰርቲፊኬት ዓዲልዎም እዩ። ስርቂ ስራሕ እዩ ተተረኺብካ ጥራይ ኢሎም። ስለዚ ስለ ዘይረኸብናዮም ንሕና ክሰርቁ ግን ተፈቒድዎም ማለት እዩ። ሰሪቖም ከይዶም እተን ኣባይቲ ዝተዘምታ፣ ኣባይተን ዝተቓጸላ ስድራ ቤት ከኣ ከም ብሓድሽ ተተይ ክብላ ማለት እዩ። ኣብዚ ክርሳዕ ዘይግብኦ ኩሉ ሰብ ክሃድም ከሎ ጥሪት ሓፍ ኢልካ ኣይትሃድምን ኢኻ። ገለ በቲ ድፋዕ ዝወዓለ ኣሎ፣ ገለ በቲ ኣንጻር ዝወዓለ ኣሎ። ንማይ ክብል ክመጽእ ይግድን። እዘን ኩለን ጥሪት ከኣ ኣበይ ኣለዋ? ኩለን ኣብኡ ኣለዋ። ኣብዚ ምዕራብ ናይ ትግራይ ሸራሮ፣ እዚ ናይ ሽምብሊና፣ ዋዕላ ንህቢ፣ ዓልዓ ጸጸር ዝበሃል ኣሎ። እዚ ኩሉ እዚ ዓል ማይቴኒ ዝበሃል ኣሎ፣ ሸራሮ ኣብኡ ኣለዋ እተን ጥሪት ኩለን ብኣካለን ሕላገተን ዘይቀየራ ስጋዕ ሕጂ ማለት እዩ። ሕጂ እዚ ንምንታይ? ንብረት ናይ ህዝቢ እዩ፣ ወራር እዩ። ተወሪሮምሲ ኩለን እተን ንብረት ከይደን። ዋናታተን ከ ስጋብ ሕጂ ሓመድ ኣዳም ዘይለበሱ ኣቦታት ኣለውና። ዝገርመኩም ሓመድ ኣዳም ዘይለበሱ ኣቦታት ኣለውና ተወሲዶም። ሓመድ ኣዳም ዘይለበሱ ስጋዕ ሕጂ ሬስኦም ዘይተነግሩ ኣሕዋት ኣለውና። እዚ መን እዩ? ወራር ናይ ወያነ። እዚ ወራር ግን እንታይ እዩ ጥራይ? ንብረት ናይ ምዝማት ወይ ገንዘብ ጥራሕ ናይ ምዝማት ኣይኮነን። እቲ እንኮ ምርጫ ንህዝቢ ኤርትራ ኣጽኒትካ ህዝባ ኣየድልየንን እዩ መሬታ፣ ወይ ከዓ መሬታ እምበር ህዝባ ኣየድልየንን እዩ ማለት። እዚ ወራራት እዚ ሕጂ ብወግዒ ንሳቶም ኣዊጆሞ ኣብ ልዕሌና። ወራር ኣይኣወጅናን ንብልኩም ሕጂ። ኣይኣወጅናን ንብሉ። ሕጂ ገለ ገለ ኤርትራውያን ምስኦም ኣለኹም ማለት እዩ። እቶም ብስም ኤርትራ ዝሽቅጡ ክበርሃሎም ስለ ዘለኒ ናጻ ማይክ ስለ ዝኾነ ንኹሉ ክትንክፎ እየ ማለት እዩ ሎሚ ምሸት። ሕጂ ኣብዚ ምናልባት ህዝቢ ኤርትራ ክፈልጦ ዘለዎ እቲ ንጥፍኣትና ዝተበገሰ ዘለዎ ባጀት ሰሊዑ፣ ዘለዎ ወታደራዊ ዕጢቑ፣ ልክዕ እታ ናይ ሃይለ ስላሴ መሬታ እምበር ህዝባ ኣየድልየናን እዩ። ኣብ ናይ ነፍሲ ወከፍ ምሩኽ ዝነበረ ክሳብ ኣስመራ፣ ኣስመራ ኣራኽበና እዩ። ደድኣተወን ዓዲ ኸዓ ኣብኣ ዝጸንሐት ሰበይቲ እንዳዓመጹ፣ ኣብኣ ዝጸንሐት ንብረት እንዳሰረቑ፣ ከምዚ ግስሩጥ ወራር ዝበሃል ከማን ተራእዩ ኣይፈልጥን እዩ። ምናልባት ኣብ ናይ ደርጊ ስለ ዘየርከብናሉ ኣይተሓዙልና። ከም ንእስ ዝበልና ብታሪኽ እምበር ኣነ ኣብ ደርጊ ኣይርከብኩን። እንታይ ግፍዒ ነይሩ ብዙሕ ኣይፈልጥን እየ። ከም ዝነበረ ግን ከም ዘንበብክዎ ማለት እዩ። ግፍዒ ከም ዝተኻየደ፣ ግፍዒ ከም ዝነበረ ግን ኣብ መጻሕፍቲ ኣሎ ማለት እዩ። እዚ ናይ ስርዓት ትግራይ ግን ካብቶም ብዓይነይ ዝረኣኹ ኣነ። ዝኾነ ትግራዋይ ንዓይ ክማጎተኒ ይክእል እዩ ሕጂ። ከምዚ ኣጻብዕተይ ኣይፈልጦን ትግራዋይ። ኣብዚ ወራራት እዚ ግን ትግራይ ኣዴታቶም ከበሮ እንዳደሰቓ፣ እስያስ ዝሓረሶ መለስ ሓፍሶ እንዳበላ፣ ኣቦታቶም ቆራይ ሓንካስ ኩሉ እንዳዘመተ፣ ህዝብና ስጋብ ሕጂ ጮማን ጸባን ጠስምን ዝበልዕ ዝነበረ ጤል ዘይብሉ ኣሎ። ስጋብ ሕጂ ማለት እዩ። ኣሓ 600 ድሕዝ ዝነበረ ሰብ ሓንቲ ጤል ዘይብሉ ኣሎ። ሕጂ ሰብ ጥራይ ነቲ ወራር ኣብ ኣዲስ ኣበባ፣ ወራር ኣብ ትግራይ፣ ወራር ኣብ ገለ ነቲ ህዝብና ዝተሰጎ ጥራይ ሰብ ወያነ እዚኦም ሰጒጎምና እንድዮም ገለ መለ። ሕጂ እቶም ኣሚቸታት ተሰጎግኩም ካብ ዓዲ ኣምሓራ፣ ካብ ትግራይ ዝተሰጎጎ ካብ ከባቢ ተሰጒግና፣ ንብረትና ተዘሚትና፣ ክንድዚ ሰብ እኮ ሰጒጎምና። እዚ ቀሊል እዩ። ናይ 1 ሚልዮን ህዝቢ ኤርትራ ንብረት ተዘሚቱ። ናይ 90 ሺሕ ኣይኮንኩን ዝብለኩም ዘለኹ። ናይ 1 ሚልዮን ህዝቢ ኤርትራ ምፍንቓል ዘጋጠመ፣ ልዕሊ 1 ሚልዮን ህዝብና ኸዓ ንብረቱን ጥሪቱን ተራስዩ ብትግራይ ማለት እዩ ኮይኑ። ሕጂ እቲ ወራር ጠገለ ዘይብሉ ረሳሕ ወራር እዩ። ሕጂ እሱ ጥራይ ግን ኣይኮነን መደብ ናይ ትግራይ። እዛ ሕጂ ትሪእዋ ዘለኹም ፈርሸኽሸኽ ትብል ዘላ ትግራይ ንዓና ዝተኻኣለ መጠን መንግስቲ ኤርትራ ንምቕያር እዩ ትብል። እቶም ምስኦም ዘለዉ መጋበርያ ኤርትራውያን ከ እንታይ እዮም ዝብሉ? ኣብ ሰለስቲኡ ዞባታት ምሽ ኣለካ፣ ቆላማ፣ ደጋማ ተባሂሉ ኣብ ከምኡ ገዛ ክወሃቡ መመሪሖሞም እዮም ዝኸዱ። ዕሱባት ደቂ ሃገር ከኣ ካብ ቀደም ስለ ዝነበሩ ኣብ ቤት ጽሕፈቶም፣ ኣብ ክሳዶም፣ ኣብ ከብዶም። ሕጂ ኤርትራዊት ኣደ ካብ ዓለም ዝፈልየና ነገር ኣሎ። ሕጂ ምናልባት ንሕና ፍልይ ዝበልና ኢና። ብፍላይ ኣብ ጽንኩር ኩነታት ኣነ ንኤርትራዊ ክወዳደረ ዝኽእል ብል ኣሜሪካዊ ምጻእ፣ ጃፓናዊ፣ ካናዳዊ ምጻእ፣ ዋላ ፊሊጴስ ምጻእ፣ ዋላ ገለ ንኤርትራዊ ኣብ ጽንኩር ኩነታት ካብ ወዲ 5 ዓመት ንላዕሊ ዘሎ ንዑ ከርክቦ ዝኽእል ሰብ የለን። ዋላ እቲ ወዲ 5 ዓመት ወተሃደር እዩ ኣባና። ነፋሪት ክትመጽእ ከላ ኣብ ገረብ ኣቱ። ናይ ብሓቂ እየ ዝብለኩም። ማይ ክጸምእ ጸሓይ ክኾነ ከሎ ኣብ ጽላል ኣቱ። እዚ ውትድርና እዩ። ዝኾነ ሰብ ከምኡ ኣይረኽቦን እዩ፣ ከምኡ ኣይገብረን እዩ። ኣዝለቕ እንድሕር ተባሂሉ ቆልዓ ኣይበክን እዩ ኣብ ኲናት። ገለ ብል ቆልዓ ብፍጥረቱ ኣይበኸየነን ኣዴታትና ከዝለቓ ከላ ኣብቲ ጽንኩር ኩነታት። እሱ ንገዛእ ርእሱስ ወተሃደር እዩ እቲ ቆልዓ። ህዝብና ከዓ ኩሉ ግዜ ምስ ደቀይ እዩ ድብል። ምስ ደቁ ንግንባር ኣቱ። እንጣጢዕ በጽቢጸን እየን ኣዴታትና ህም ጅም እንዳላ ኣብኡ ዝኣትዋ። ሓደ ሓደ ግዜ ስእሊ ትርእዩ ሓሶት ከይመስለኩም። ህም ጅም እንዳላ ኣዴታትና ምስ ቀሚሸን እየን ኣብ ግንባር ዝኣትዋ። ከምኡ ትገብር ኣደ ግን የላን ኣብ ኢትዮጵያ ይኹን ዋላ ኣብ ሱዳን ይኹን ዋላ ኣብ የመን ይኹን ከምኡ ትገብር የላን። እንጣጢዕ እናበጽበጸት እያ ኣብ ግንባር ትኣቱ ኣደ። እልል እንዳበለ ደቃ እናተሰውኡስ እልል ትብል። በዚኣ እምበር ብድሕሬኹም ከይትህረሙ ግን ናይ ኤርትራዊት ኣደ እያ። እዚኣ ኣብቲ ዝሓለፈ እንድሕር ሪኢኹሞ በዓል መስጠፋ እዞም ረሳሓት እቲ ህዝቢ ምስ ፈለጦም እንታይ ኢልዎ በዓል መስጠፋ ተዛረቡ? ኣቱም ደቅና እምበር ዶ ጥዒኹም ኣለኹም ኢኹም? ሓለፍቲ ይጥዓኹምን። እዚ ኣካይዳ ናይ ደቅና ኣዘላልቓ ከምዚ ኣነ ሪኤ ኣይፈልጥን እየ ኢለን ኣዴታት ተዛረባ ነይረን ኢሉ መስጠፋ ዝደግሞ ዝረኣኹም። ስለዚ ነቲ ኩነታት ስለ ዝረኣየን ዋላ እቲ ምዝላቕ እውን በቶም ዕሱባት ሓለፍቲ ዝነበረ እዩ። ደቅና እዚ ብመሰረቱ እዚ ከምዚ ዓይነት ኣካይዳ ኣብ ደቅና ኣይረአን እዩ፣ ርኢና እውን ኣይንፈልጥን ኢና ኢለን። ስለምንታይ ግን ሓለፍቲ ግን ኣይጠዓኹምን፣ ነብስኹም ፈትሹ። ሕጂ እዚ ንመን እዩ? ነቶም ዕሱባት ዝነበሩ ሓለፍቲ ከዓ እዚ ዕድል እዚ ቀዳድ ክፍጠር ተፈጢሩ ኣብ መጨረሻ እቲ ዝረኣኹሞ ብክሳድ ዓዲ በጊዖ፣ ብኸረን ናይ መጨረሻ ዝነበረ ማለት እዩ፣ ናይ ዓሰብ። እዚ እቲ ናይ መወዳእታ ተሓሲቡ ነይሩ። ኣብዚ ከይበፅሐ ግን በቲ ሓያል ዝኾነ መካቲ ዝኾነ ህዝብና፣ ሓያል ዝኾነ ምክልኻል ሰራዊትና ከዓ ኩሉ በኺኑ ተሪፉ። እዚ ሕጂ ቀዳማይ፣ ካልኣይ፣ ሳልሳይ ወራር እየ ዝብለኩም። እዚ ኩሉ እዚ ዝኣተዎ ግን ኩሉ ፀኒቱ እዩ። ጥሪት የለ፣ ገንዘብ የለ፣ ንብረት የለ፣ ወይ ሓንቲ ተረፈ ነገር የለን። ኣነ ከም ሻደ በዓል ኣዴታትና ትፈልጥዎን ኢኹም። ሓንቲ ክዳን ሒዘን ምስ ወፃ፣ ኣብ ወርሐን ኣብ ሰሙነን ምስ ተመለሳ፣ እታ ገዛ ከማን ናይ መን እያ ኣይትረኽባን እያ። ኩሉ፣ ወላ እቲ ቃንጫ ወስድዎ፣ ወላ እቲ ሳዕሪ ወስድዎ፣ ወላ ሓንቲ ነገር እዩ። እዚ ሕጂ ወራር እዩ፣ ኣብ ልዕሊ ህዝቢ ኤርትራ ዝተኻየደ ወራር እዩ። ምኽንያቱ ንህዝቢ ኤርትራ ኣትኪኻ ንህዝቢ ትግራይ ምህብታም ዝበሃል። ሓልዮት ህዝቢ ኤርትራ ኣለኒ ዝብለኒ ትግራዋይ፣ ሓንቲ መዓልቲ ስልጣን እንተዝወሃበኒ ኣይነግረኩምን እየ ኣነ ንትግራይ እንታይ ምገበርክዎ። ሓንቲ መዓልቲ ጥራይ፣ ካልእ መዓልቲ ኣይደልን እየ። ንሓንቲ መዓልቲ ኣኽለኒ እያ። ምኽንያቱ ኣብዚ ዝተገብረ ብስርዓት ትግራይን ብህዝቢ ትግራይን መስደመም እንተዘይኮይኑ፣ መርመም እንተዘይኮይኑ፣ ነፍሲ ወከፍ ኢልካዮ እውን ክኣምን ኣይክእልን። ኣብቲ ነፍሲ ወከፍ ገዛ ገሊኡ ኣብ ዓራት ሓሪኦም ይኸዱ። እቲ ናይ ትግራይ ናይ ብሓቂ እየ ዝብለኩም ዘለኹ፣ ኣብ ጻሕሊ ሓሪኦም ይኸዱ። ከምዚ ዓይነት ርእዩ ኣነ ኣይፈልጥን። ኣነ ዝረኣኹዎ እየ ዝዛረበኩም ዘለኹ፣ ወይ ናይ ስቕ ኢልካ ናይ ፖለቲካ ፍልስፍና ኣይኮንኩን። ኣብ ጻሕሊ ሓሪኦም ጸንሑኻ። ኣብ ዓራት ነቲ ፍርናሽ ኣልዕል ተበልካ ሓሪኡ ጸንሓካ። ከምዚ ዓይነት ኣረሜንነት ኣነ ኣብ ህይወተይ ሙሉእ ርእየ ኣይፈልጥን እየ። ስርዓታት ነይሩ እዩ፣ በቲ ዘንበብክዎን በቲ ዝሰማዕክዎ ታሪኽ ናይ ኣቦታተይ። ግን ከምዚ ዓይነት ገስረጥ፣ ከምዚ ዓይነት ሓሳድ ወራራት ግን ርኢና ኣይንፈልጥን ኢና። ሕጂ እዚ ምናልባት እዚ ቀዳማይ፣ ካልኣይ፣ ሳልሳይ ወራር ምስ ፈሸለ፣ ኩሉ ናብ ንቡር ምምላስ ምስ ተጀመረ፣ ዓቃቢ ሽግር ዝበሃል መፂኡ። ዓቃቢ ሰላም እዮም ዝብሎ ንሳቶም፣ ግን ዓቃቢ ሽግር እዩ። እቲ ናይ ህዝባዊ ግንባር ሓይሊ፣ እቲ ፍልስፍና ናይ ህዝባዊ ግንባር፣ ዓቃቢ ሽግር ንሓንቲ ዓዲ እንድሕር ኣትይዋ ኣይወፅን እዩ። በዓል ላይቤርያ ረኣይዎም፣ ክንደይ ዓመት ኣለዋ። ዓቃቢ ሰላም ተባሂሉ ዝፅዋዕ ብኦም፣ ግን ዓቃቢ ሽግር እዩ ብኣና ዝበሃል። እዚኦም ኩሎም እዞም ዓቃቢ ሽግራት ኣትዮም ተባሂሉ 25 ኪሎ ሜተር ንውሽጢ ኤርትራ ሰራዊታ ከንስሕብ ኣለዎ ተባሂሉ ንስለ ሰላም ኢሉ ኣንሳሒቡ እዩ ሰራዊትና። ኣብ ሁማን ትራፊክን ተዋፊሮም መካይኖም። ሓለፍቲ ኣብ ምስጋር፣ ሓለፍቲ ኣብ ምዕሳብ፣ በዓል ዓንደ ብርሃን ወልደ ገርግሽ ዝረኣኹሞ ብኦም እዩ ከይዱ። ዝረኣኹሞ ለቕላቕ ሕጂ ዓዲ ዓዲ ከይዱ በውራጃ ዝጉስጉስ ዘሎ ሰብኣይ፣ ሕጂ ሃገራዊ ዝመስል ዝረኣኹሞ፣ ምስኦም ምስቶም ዓቃብ ሰላም ሃገር ዝሸይጥ ነበረ። ሕጂ እዚ ህዝብና ሕጂ እንታይ መፅያ? እታ ሁማን ትራፊክን ትበሃል ሽዑ እያ ትጅምር ዘላ። ሁማን ትራፊክን በቶም ዓቀብቲ ሰላም፣ ምሁራት ናይ ዩኒቨርሲቲ ተባሂሎም፣ ምሁራት ናይ ዩኒቨርሲቲ ተባሂሎም ኣብ ማካይኖም፣ ኣብ ነፈርቶም። እዚኦም ሕጂ ሁማን ትራፊክን ሽዑ ዝበሃል ምስ ወያነ ቀረባ ስለ ዝነበረ ብኡ እየን ዝወስደኦም ነይረ። እዚ ሁማን ትራፊክን ራብዓይ ወራር እዩ፣ እቲ ዳንጀረስ ዝኾነ ኣብ ልዕሊ ኤርትራ ዝተኣወጀ። ኣፍራይ ዜጋ ምሒቕካ ክትወስዶ ኣለካ ካብ ኤርትራ ተባሂሉ፣ ቅድም ቀዳድም ኣብ ዋዕላ ንህቢ ዝበሃል ኣሎ፣ ካብ በዓል ባድመ ርሑቕ ኣይኮነን፣ ቀረባ እዩ። እቶም ትፈልጥዎ ዘይትፈልጥዎ ከዓ ቀረባ እዩ። ኣብኡ መዓስከር ከፊቶማ፣ እቲ ሰብ ክቐርብ ማለት እዩ። ሕጂ እቲ ሰብ ምጉሕጓሕ ምስ ተጀመረ፣ ካብኡ ከዓ ሻዕብያ ትመፅእ እያ፣ ስሩ እቶም ኣድለይቲ ትወስዶም እያ ተባሂሎም ፈሊጦም እንታይ ገይሮም? ናብቲ ትግራይ ዝባደመ፣ ህዝቦም ዝደኸየ፣ ማይ ዓይኒ ዶ ገለመለ ዝበሃል ኣነ እኳ ኣይፈልጦን እየ፣ ግን ማይ ዓይኒ ዶ ዝበሃል ገለ ኣሎ፣ ናብኡ ከፊቶም ማለት እዩ። እዚ ሕጂ እንታይ እዩ? እቲ ሕብረተሰብ ኣብኡ ዘሎ ክጥቀም ተባሂሉ፣ ካብቲ ቀይሕ መስቀል ተባሂሉ፣ ኣብኡ ክልምኑ፣ ኣብኡ ክብሉ፣ ኣብኡ ክህነፅ ገለመለ፣ ነቲ ሕብረተሰብ መታን ሓይሊ ክኾኖ ተባሂሎም ኣብ ነፍሲ ወከፍ ዓዲ እንዳጋዓዙ እዮም ዝኸዱ ከም ናይ ድሙ። እዚ ሕጂ እንታይ እዩ? ብስሩ ሻዕብያ ክትምሓቕ እኒኤዋ። ዘክርዋ እዛ ናይ ሙሉነህ ወርቂ ዝዛረባ። ሻዕብያ እኮ ክወፅእ እዩ ኢሎምና፣ እቲ ህዝቢ እኮ ክውዳእ እዩ ኢሎምና እኮ ኢሎም ተፀቢና እኮ ብስሩ እኮ 28 ዓመት ህዝቢ እኮ ይውዳእ። ሕዚ እሞ ብስሩ ካልእ ክንገብር ኣለና። እዚ ሕጂ ጌም ኦቨር ምስ ተባሃለ ዝተዛረቦ እዩ። ሕጂ ንህዝብና ምሒቕካ፣ ምሒቕካ፣ ምሒቕካ ንሃገር ኤርትራ ምብዳም ዝበሃል ነይሩ ማለት እዩ። ሕጂ ምናልባት ወያነ መን እዩ? ኩሉ ሻዕ ከምቲ ኣነ ዝብለኩም፣ ወያነ ብሻዕብያ ስረ ዝዓጠቐ፣ ብሻዕብያ ሞራላዊ ድጋፍ ዝተዋህቦ፣ ብሻዕብያ ወታደራዊ ታዕሊም ዝወሰደ፣ ብሻዕብያ ኩሉ ዕጥቅን ስንቅን ዝሰነቐ፣ ብህዝቢ ኤርትራ ከዓ ብፍላይ ኣብዚ ምዕራብ ትግራይ ዝበሃል ዘሎ ጠስምን ዓሓን ከይተረፈ፣ እንጀራ ኳደረ ተባሂሉ ገዛ ገዛ እናኸደ፣ ትግራዋይ ናይ ኣቦታቶም ምእላይ ከይተርፍሲ እንከላይ ወታደራቶም ህዝቢ ኤርትራ ኣሉ ነይሩ። ካብ እንዳሊሎ ምላሽ እዚ ኩሉ ምዕራብ ትግራይ ዝበሃል ትግራዋይ ዝበሃል ኣይነበረን። ብኻርታ ናይ ኣቦታትና እዩ፣ ብምሕደራ ናይ ኣቦታትና እዮም፣ ኣቦታትና እዮም ኣመሓደሩ። ኣቦይ ቀናጅባይ ተስፋስላሰ ገሊፅዎ ኣሎ ብደቂቕ። እዚኦም ኩሎም ተጋሩ ግን ኣብዚኣ ክትጅምር ድሕሪ ጀብሃ፣ ብፍላይ ድሕሪ 80 ህዝብና ጀብሃ ነርካ ተባሂሉ ንብረቱ ተዘሚቱ፣ ጥሪቱ ተዘሚቱ፣ እኽሉ ተዘሚቱ፣ ኩሉ ኣብ ህዝብና ዝወረደ ግፍዒ እዚ ክትብሎ ኣይትኽእልን ኢኻ። ኣቦይ ተስፋስላሰ ገሊፅዎ ኣሎ። ሕጂ እዚ ናይ ወያነ እቲ እንኮ ምርጫ ንህዝቢ ኤርትራ፣ ንመንግስቲ ኤርትራን ንዓ ብምግባር፣ ፃድቃን እውን ደጊምዎ፣ ህዝብን መንግስትን ኣንፃር ሕቖን ከብድን እዩ ዘሎ፣ ከምኡ ከዓ ክንገብር ክንፅዕር ኣለና ኢሎም ኣብ መጨረሻ ንምቁፅፃር ቀሪብ ተሪፍና ኢሉ። እዚ ሰዓረ ትማሊ ተቐንፂሉ ዶ፣ ተሓሪዱ ዶ፣ ቁልቁል ኣፉ ተደፊኡ ዶ ገለ ትብሎ ድማ ዓቕምን ክእለትን ኣለና ንመንግስቲ ኤርትራ ምግምጣል እዩ። ፅቡቕ። ሕጂ ምናልባት ኣብዚ ክንግንዘቦ ዘለና ስለ ዘሰዋእኻ እዋይ ጀጋኑ ሰማእታትና፣ እዋይ ጀጋኑ ስንኩላትና ከምኡ ጥራይ ክንብል የብልና። ኣብ ሓደ መዓልቲ 1 ሚልዮን ኣብ ሩዋንዳ ሁቱን መን እዮም ዝበሃሉ ክቃተሉ ከለዉ መስዋእቲ እዩ። እዚ ግን ብመስዋእቲ ከምኡ ኣይኮነን ዓወት ዝመፅእ። ኣብ ኤርትራ ክብሪ ሰማእታት፣ ሕጊ ሰማእታት፣ ክብሪ ስንኩላን፣ ሕጊ ስንኩላን፣ ሕጊ ናይቲ ሃገር ቅድም ምስጋና ዝግብኦ መሪሕነት ህዝባዊ ግንባር እዩ። እዞም ሕጂ ቦታትና ኣብ ዓዲ ሃለዉ ውዕሉ፣ ኣብ ዓዲ ከምዚ ከምዚ ዶ እጅጎም ሰብሲቦም ሚሊታሪ ተኸዲኖም እዮም ዝዋግኡ ነይሮም። መሪሕነት ህዝባዊ ግንባር ካብቲ ኣብ ርእስና ጌርናዮ ክንከይድ ዝግብኣና፣ ሕድሪ ሰማእታቱ ዘይጠልም፣ ንህዝቡ ከም ዓይኒ ብሌን ዓይኑ ዘኽብር፣ ንሃገሩ ከዓ መስዋእቲ ዝኸፍል፣ እዚ እቲ መሪሕነት ህዝባዊ ግንባር ስለ ዘሰዋእና ጥራሕ ደይኮና፣ ሰማእታት ደኣ እሞ ወያነስ ከፊሎም እንዲዮም፣ 100,000 ዶ 200,000 ከፊሎም፣ ኣበይ ኣለዉ ኣዕፅምቶም? ሰብ እዮም እኮ ከማና ጎረቤትና እዮም። ኣበይ ኣሎ ሕጊ ግን የለን። ስለምንታይ ሰማእታት ካብ በረኻ ይእረዩ? ስለምንታይ ብሓደ ክግበር? ብሕጊ ህዝባዊ ግንባር እዩ። እዚ ዝረኣኹሞ ሕጂ ተባላሽዎ ዘሎ ለማኒ ለዘዝ እንዳለ ዝኸይድ ዘሎ መስፍን ሓጎስ እውን ተዛሪብዎ ነይሩ። ሰማእታት ኣብ ማካነ መቃብር ሰማእታት ክኣትዉ ደቂ ሕጊ ኢሳያስ እዩ ዝዛረብ ነይሩ። ዋ ኢሳያስ ሓደ ውልቂ ሰብ ጥራይ ዝመስሎ ኣሎ። ርእሲ ኢሳያስ ግን ቀሊል ኣይኮነን። መሪሕነት ኢሳያስ ቀሊል ኣይኮነን። ከም ሓደ ኣቦና ንሕና ሓንቲ ምርጫ ዝወሰዳ ንሱ ንህዝብን ሃገርን ሓንሳእ ምስ ከፈላ ህይወቱ ሓንቲ መዓልቲ ብዛዕባ ሓሲቡ ይፈልጥን እዩ። ሳልኡ ኸ ከቢሩ ዝነብር፣ ሳልኡ ኸ ድዕወት ዘሎ፣ ሳልኡ ኸ ነዚ ኩሉ ዝበፅሖ ዘሎ። ኣቦይ ወደይ ሓወይ ወዲ ሓብተይ ዝበሃል የለን ምስኡ። ብትዕድልቲ እግዚኣብሔር ዝተዋሃብናዮ መራሒ ኸ። ነዚ ኩሉ እዚ ፍልስፍና ናይ ወያነ፣ ወያነ ዝሓሰበት ኣስመራ ክትኣቱ ካብ ኣዲስ ኣበባ፣ ንወያነ ዘጋጠመ ከዓ ሓፍ ኣቢልካ ካብ ኣዲስ ኣበባ ኣብ ሽረ ብዘይ ኩናት። እዚ ስርሒት እዚ ቀሊል ስርሒት ኣይኮነን። በላሕቲ ርእሲ እዮም ሰሪሖሞ። ኣብዚኣ ክትዝንግዕዋ ዘይብልኩም ፍላስፋ ወዲ ኤፍሬም እንታይ ኢሉ ነይሩ መስለኩም? ክንደይ እኳ ላይ ኣገልጣ እንታይ እሞ ኣለዎ ኣሕዋት ኢና ንኹሉ ዘይትዕረቕ ዝብል ኣሎ። እታ በሊዓ ትርስዖ ክትርስዕ እያ፣ እታ በሊዓ ዘይትርስዕ ግን ሓደ ዓቢ ትምህርቲ ኢልዎ። ወያነ ኣብ ውግእ እንተጸፍዑኻ ኩሉ እንተጎመዱኻ ደሓን ኢልዎ። ኣብ ልዕሊ ቆልዓ ሰበይቲ ዝወረደ፣ ኣብ ልዕሊ ኩሉ ምብስባስ ሕብረተሰብ ዝገበረ ወያነ ብሰዓታን ብዕለታን ብግዚኣን ክትፍደዮ እያ። ንሕና ሰዓት 5 ናይ ወጋሕታ ክንህሉ ከለና፣ እሶም ከዓ ሰዓት 6 ናይ ምሸት ኣለዉ ድበላ። ሰዓትን ግዜን ኣኺላ፣ ኣነ ከዓ ትምኒተይ ሰፊሩ፣ ደይ ከምዚኣ እንታይ ደልየ፣ ደይ ከምዚኣ እየ፣ ደይ ከምዚኣ እንታይ ደልየ፣ ከምዚኣ እየ ኢለ ድማ ኣነ ከዓ ዝገብር ንበይነይ ተትርእዩ ነብዚ ገዛ ከኹድድ ከለኹ ሸረረረረረረረረረ። ምኽንያቱ ናበይ ክመልሰኩም እየ? ተርኒንግ ፖይንት መበገሲ ናተይ እንታይ እያ? ኩሉ ኣብ ልዕሊ ኤርትራ ዝኣወጆ ብሶሻል ሜድያ ብፍላይ እዚ ጭፍራ ስርዓት ትግራይ እሱ ዝዓሰቦም ሜድያታት ንምዕናው፣ ሓቅኻ ንህዝብኻ ምንጋር፣ ታሪኽካ ምዕቃብ፣ ብትብዓትን ብጅግንነትን ከዓ ነቲ ዝተጋገናዮ ዳግማይ ዘይኮንና ክንደግሞ ንቕድሚት ከዓ ክንምርሽ፣ ኣብ ጎኒ መንግስትን ህዝብን ኤርትራ ኮይንና ከዓ ንጸላእትና ዓርሞሸሽ ሓሞቶም ክነፍስስ፣ ኣብራኾም ክንሰብር፣ ካብቲ ደለዎ ኮፍ ደበልናዮም ስልጣን ናብዚኣ ንሪኣ ዘለና ደደቢት ክንመልስ ቀዳማይ ስትራቴጂ ዕላማ ናይዚ መደብ ናትና እዩ። መደብና መደብ ደቂ ሓደ ልቢ ክጅምር ከሎ ከምዚ ስቕ ኢልካ ንቐጠፍጠፍ፣ ንሸፈጥፈጥ፣ ንንግዲ፣ ንላይክ ወይ ንዩቱብ ኢልካ ኣይጀመርናዮን። እዚ መደብ እዚ ናይ ህዝቢ እዩ። ንጹር ዕላማ፣ ንጹር ራኢ ዘለዎ እዩ። ናይዚ ኩሉ እዚ በራዕራዕ ዝብል ናይ ስርዓት ትግራይ ዝተመወለ፣ ሰማእታትና ንእስያስ ኣምሊኾም፣ ሰማእታትና ኮንቲኦም፣ ሸፋቲኦም፣ G15 ዶ G14 ዶ ተባሂሉ ኣብ ዝፅዋዓሉ ዝነበረ ኣብቲ ፅንኩር ኩነታት፣ እዚ ሕጂ መቕለዊ ቡን ኮይኑ ዘሎ ሶሻል ሚድያ ከሽከሽ መበሊ መሕመይ ገለመለ ኣፉ ደድሃቦ ክልፍልፍ ዝኽእል፣ ካብዚ ኩላ መፅያ ኣሳይለም ሓቲታ ተሓኒቓ ክትምለስ እያ። እስኻ ክትስጎግ ኢኻ፣ እስኻ ከምዚ ክትገብር ኢኻ፣ ፖለቲካ ከምዚ ክትዛረብ ኢኻ፣ እንታይ ዓይነት እዩ ወረቐትካ? እዚ እናተባህለ ከሎ ግን እዚ መደብ እዚ ብሓያል ንቕሓት፣ ብሓያል ውዳበ፣ ሓያል ፅኑዕ ህዝቢ ሒዙ መሪሹ ገስጊሱ ኣብቲ ናይ መጨረሻ ገምሃሎ ከይበፃሕኹሲ ኣነ ላይፍ ኣየቋርፅን እየ ዝብለኩም ዝነበርኩ ሓደ ቅድም ትልምን ዝነበረኒ ወይ ከዓ መበገሲ ፖይንት ዝነበረኒ ብፃይኩም ወይ ከዓ ወድኹም ሓውኹም እዩ። እዚ ትልሚ እዚ እንታይ እዩ? እዚ ህዝባዊ ግንባር ገይራቶ ዘላ ትልሚ ካብ መቐለ ሓፍ ኣቢልና ወይ ካብ ደደቢት ሓፍ ኣቢልና ንኣዲስ ኣበባ ኣቲና ናብኡ ከዓ ክንመልሳ ኢና ኢሎም መሊሶማ ዘለዉ። ናተይ ባህግን ትልምኔትን ከዓ እሱ እዩ ነይሩ። እዛ ኣብ ኤሪትራ ተባታቲና ክርኢ ዝደሊ ጭፍራ እወ ወያነ ተባታቲና እቲ ገምሃሎ ዝበሃል ናይ ኣቦታተይ ስፍራ ከይደ ከማን ኣብኡ ላይፍ ከመሓላልፍ ከዓ እዚ ሕልምናታት ናተይ ነይሩ። ኩሎም ሓሰውቲ ሜድያታት እንተ ናይ ሰማእታት ዶ፣ እንተ ናይ ኣለና ዶ፣ እንተ ናይ ኤረና ዶ፣ እንተ ናይ ሓሰና ዶ፣ እንተ ናይ ማሕበር ለማኖ ትግራይ ዶ፣ እንተ ፓልቶጋት ናቶም ዶ፣ እንተ በዓል በረኸት ደሳለ ዶ፣ እንተ ዞም ኩሎም ዓፈርፈር ዝብሉ ዶ፣ ዓርሞሸሽ ናይ ወያነ ሰራዊት ብዲጂታል ዝተዋፈሩ ኩሎም ክሳዶም ቆሪፅና፣ መልሓሶም ቀንጢብና፣ ኣዒንቶም ኣንቁርና፣ ኣእዛኖም ኣፅሚምና፣ ተጠቀምትን ተረባሕትን ኮይንና ክብርን ሞሳን ዝግብኦ ህዝብን መንግስትን ኤርትራ እሞ እቲ ተርኒንግ ፖይንት መበገሲና እዚ እዩ ነይሩ። ፈፀምቲ እምበር ጀመርቲ ኣይኮንናን። ከፈፅመና ዝኸኣለ ከዓ ክብርን ሞሳን ዝግብኦ መሪሕነት ህዝባዊ ግንባርን ህዝቢ ኤርትራን እዩ። ሓይለይ ሓይሊ ህዝቢ ኤርትራ እዩ፣ ዓይነይ ዓይኒ ህዝቢ ኤርትራ እዩ፣ ፍልጠተይ ፍልጠት ህዝቢ ኤርትራ እዩ ክብል ከለኹ በይነይ ኣይኮንኩን ኣነ ኣብ ሶሻል ሜድያ ዘጣቕዕ። እዚ ህዝቢ እዚ ኩሉ ግዜ ኣነ ከመስግኖ ዝግብኣኒ ክምጉሶ ዝግብኣኒ ህዝቢ እዩ። ንምንታይ? ኣብ ፅንኩር ኩነታት ከም ወርቂ መሊሱ ዝኹላዕ ህዝቢ ኤርትራ እዩ። ከም ወርቂ ዝኹላዕ ህዝቢ ኤርትራ ንታሪኹ ዝዕቅብ፣ ሕድሪ ሰማእታቱ ዘኽብር፣ ናይ ዝሓለፈ ታሪኽ ኣቦታትና መሰረት ገይሩ ከዓ ካልእ ታሪኽ ዝደግምን ዝሰርሕን ህዝቢ ስለ ዘለና፣ ምናልባት ኣብ ውሽጥን ወፃእን ትርከብ ህዝቢ ኢሉ መግለፂ ክህብ ከሎ መንግስቲ ኤርትራ፣ እቲ ኣብ ውሽጢ ዘሎ ህይወት ዝኸፍል፣ እቲ ኣብዚ ዘሎ ከዓ ነቶም ህይወት ዝኸፍሉ ኣለኹልኩም ኣብ ጎነይ ይብል። ናብርኡ ዋኒኑ ገዲፉ፣ ኩሉ ነገር ስርሑ ገዲፉ፣ ከምዚ ኣብዚ ዘለኹም ሕጂ ኩሉ ሰብ ኣብ ስራሕ ውዒሉ፣ ገለ ኣርባዕተ ሽፍቲ ሰርሕ፣ ገለ ሰለስተ ሽፍቲ ሰርሕ፣ ገለ ደኺሙ፣ ገለ ናይ ጉልበት ሰርሕ፣ ገለ ናይ ርእሲ ሰርሕ፣ ጉዳይ ሃገሩ ኮፍ ኢሉ ድሓድር። እዚ እንታይ ሕጂ ዋኒነይ፣ ናብራይ፣ ሩሐይ፣ ትንፋሰይ፣ ህዝበይን ሃገረይን ዝበለ ህዝቢ ኤርትራ ምስጋና ይግብኦ። ሕጂ እቲ መበገሲና እንታይ እዩ ነይሩ? ነዚ ናይ ሶሻል ሚድያ የዕኒና፣ ንሳቶም ኣብ ኣስመራ ከጫጭሕዎ እንዳሓሰቡ ናይ ተንቤን እንቋቑሖ ጨቓዊት፣ ካብቲ ናይ ተንቤን ኣሊና ንደደቢት ገጽና ኣጽዲፍና፣ ወነንቲ ሰብ ርስቲ፣ ወነንቲ ሰብ ታሪኽ፣ ወነንቲ ሰብ ጽንዓትን መትከልን ኮይና ኸኣ ጎብለል ናይ 21 ክፍለ ዘመን ብሶሻል ሚድያ እውን ንሕና ነቲ ድብጻሕ በጺሕና፣ ነቲ ድርገጽ ረጊጽና፣ ነቲ ድዕውር ዕዊርና፣ ነቲ ዝቑረጽ መልሓሱ ቆሪጽና ኸኣ ጎባለል ኮይንና ኢና። ኣይምሰልኩም ኩሉ ውሕውሕ ድብል ናይ ከልቢ ከምዚ ንግሆ ውሕውሕ ድብል ጸሓይ ምስ በረቐት እንተወስዳ ምስ ተወስዳ ኣጣል ምስ ተወስዳ ኣሓ ምስ ተወስዳ ሕማቕ ከልቢ ኣብ እቶን ተሓቢኡ ሓዲሩ ውሕውሕ እዩ ድብል። ኩሎም እዚኦም ናይ እቶን እዮም እዞም ሕጂ ውሕውሕ ድብሉ ዘለዉ። ኣብ እቶን ተሓቢኦም ዝነበሩ እቲ ኩሉ ምስ ተገብረ እቲ ኩሉ ምስ ተፈጸመ ውሕውሕ ዝበለ ዝኾነ ሰብ ሕማቕ ክስምዖ የለን። ምናልባት ሓዳሽ መጽያ ዘላ ሕጂ ከይጠቐስኩዋ ክሓልፍ ዘይደሊ ካቶሊክ ትበሃል ሕክምና ኣብ ኤሪትራ ቁዘማ ተጀሚራ ኣላ ሕጂ ደድሕሪታ ይኣክል ትብል ማለት እዩ። ቁዝማ ኣሎ፣ ግጥምታት ኣሎ፣ ኣበየ ዘሎ መዓት ግጥምታት ዶ፣ ንኽንደይ ደሐከምና ዶ፣ ንኽንደይ ደምሃርና ዶ፣ ንኽንደይ ዓይነት እዮም እቶም ካቶሊክ ትበሃል። ሃይማኖት ክጸርፍ ኢለ ኣይኮንኩን። እቲ ብሃይማኖቱ ዝኣምን ብሃይማኖት፣ ኣነ ብሃይማኖት ድርድር ኣይኣቱን እየ። ኣብ ሸቐጥ ናይ ፖለቲካ ናይ ካቶሊክ ግን ደው ኢለ ኣፍ ልበይ ነፊሐ ሕጂ ኸኣ ኣብ ጎኒ ህዝበይን መንግስተይን ኮይነ ነዚ ኸኣ ከም ጨው ክንሕቕቖ ምዃንና ኸኣ ይኣምን እየ። ካቶሊክ እንታይ እዩ ስርሖም? ካቶሊክ እንታይ እዩ ተልእኾኦም? ካቶሊክ እንታይ እዩ ዕላምኦም ኣብ ኤሪትራ? ካቶሊክ ብመን እዩ ድምወል? ካቶሊክ ንምንታይ መንግስቲ ክኸውን ተደልዩ ኣብ ሃገር ኤርትራ ናይ በይኑ ሕክምና ዝኸፍል? ክሕግዝ ተደልዩ ይሓግዝ ንመንግስቲ። መን እዩ ናይ በይኑ ሆስፒታላት ክኸፍት ኣፍቂድሉ? ተፈቒድዎ እውን ስጋዕቲ ዝኾነ ድኸውን ሕማቕ ነገር እንተዘይርከቦ ኸኣ መንግስቲ ኤርትራ ከምዚ ዓይነት ኣይገብርን። ብዛዕባ ካቶሊክ ኣምጺኻ ምሽቃጥ ዶ ምሁራን ኣፍሪዶ፣ ምሁራን ኣፍሪዶ፣ ምሁራን ናይ ካቶሊክ ሃልዉ፣ ምሁራን ናይ ኦርቶዶክስ ሃልዉ፣ ኣብኡ ምክታዕ ዝበሃል የለን። እዚ ብካቶሊክ ዝግመር ዘሎ ሸቐጥ፣ ጣልያን ክመጽእ ከሎ ካቶሊክ ጳጳስ እዩ ተቐቢሉ ነስመራ ኣትይዎ። እዞም ወዲ ሸውዓተ መዓልቲ ድጋሰሱ ዶ ኣይኮኑን እዮም እዚኦም ጳጳሳት ንብሎም ናይ ቫቲካን? እዞም ድዮም እቶም ካቶሊክ፣ እቶም መወልቲ፣ እቶም መራሕቲ ጳጳሳትኩም? እሶም ዝወለድኹም፣ እሶም ዝፈረይኹም ከ እንታይ ኢኹም ክሰርሑ ብኤርትራ? እዚ ከማን መንግስቲ ኤርትራ ነዊሕ ጸኒሑ፣ ተጸሚሙ፣ ዓቕሉ ገይሩ። ሕክምና ዝበሃል እውን ኣይኮነን ዶ? ረድኤት ናይ ፋፋ ዶ፣ ናይ ገለ ዶ፣ ናይ ክዳን ዶ፣ ናይ ገለ ተዘይኮነ፣ ናይ ሕክምና እዩ ኣብ እንዳ ካቶሊክ ተሓኪሙ ዝሓወየ ወይ ኦፐሬሽን ገይሩ ዝሓወየ? ናይ ሓኪም ኣሎ እዩ። መን እዩ ኸተሓኪም? ኩሉ እዚ ኸዓ ናይ ፖለቲካ ሸቐጥ፣ ኩሉ ኸዓ እዚ ንብሎ ዘለና ኸዓ ናይ ፖለቲካ፣ ንሃይማኖት ንግዲ። እቶም ካቶሊክ ትበሃሉ ግን እቲ ርእሲ ናትኩም ዓንቀጽ ኣበዩ? በዓል ኣባ ሙሴ ዶ ኣይኮኑን? ኩሊት እንዳሸጡ ጳጳስ ኢና ኢሎም 8 ኪሎ መስቀል ገብሩ። እቲ ናይ ካቶሊክ እየ፣ እቲ ሕሱር ምዃኑ ክነግረኩም ስለ ዝደለኹ እየ። 8 ኪሎ፣ ብዚ 8 ኪሎ ቆቢዕ ገይሮም ኣብ ሁማን ትራፊክ ንዋፈሩ። 8 ኪሎ ቆቢዕ ገይሮም፣ 8 ኪሎ ገይሮም ቆለውዕት ደቂ ተባዕትዮ ጋሰሱ። ተደሊኹም ኪዱ ኣብቲ ናቶም ቻነል እተው ጣልያን እንድሕር ዘይትፈልጥዎ ኾንኩም፣ እቶም መራሕትኹም፣ እቶም ኣቦታትኩም። ስለዚ ወዲ ንወዲ ደይመርዓዊ፣ ጓል ንጓል ደይመርዓዊ ዲኹም ሕማም ገይርኩም ኣብ ዩቱብ ተኸዱ፣ ካቶሊከይ ሞይትልኪ ዶ፣ ሓሚመልኪ ዶ፣ ከምዚ ኮንኪ ዶ፣ ሻዕብያ ሒዝኪ ዶ፣ ፖሊስ ከምዚ ገይርኪ ዶ፣ ከምኡ ቁዝማ ስለ ዝሰማዕኹ እየ። ኔቨር ኤዘር ኣብ ኤሪትራ፣ መንግስቲ ኤሪትራ ከሎ ደሽካዕልል የለ፣ ዝስዕስዕ የለ፣ ደፍጥጥ የለ፣ ኩሉ ኣብ ትሕቲ ህዝባዊ ግንባር። እዚ እውን ኣንጻር ንህዝቢ ኤርትራ ክበታትን ዝደሊ፣ ኣንጻር ባህልናን ሃይማኖትናን ዝጉስጉስ ሃይማኖት ተሎ ክሳዱ ቆሪጽና ክንድርብዮ ከዓ መሰልን ሓላፍነትን ኣለና። መሸቀጥ ግን ካቶሊክ እየ ኢልካ ምቁዛም፣ ካቶሊክ እየ ኢልካ ምምዳር ግን ከምኡ ዝበሃል ነገር የለን። ኣነ ንሃይማኖት ኣይኮነን ዝኣምን፣ ኣነ ንመን ኣምን፣ ኣነ ካቶሊክ ድየ ኦርቶዶክስ፣ ኣነ ባዕለ ይፈልጣ። ኣብ ሃይማኖት ግን ዘይኮነ፣ ኣብቲ ሸቐጥ ዝበሃል ግን እቶም ዓበስቲ ጳጳሳት ዘይኮነ እዮም እዚኦም ዘለዉ። እዞም ኣብ 8 ኪሎ ኮይኖም ኣብ ሰሜን ኣሜሪካ ኮይኖም ዝብሉ ዘለዉ ዘይኮነ። እዚኦም እዮም እቶም ሃይማኖታት ኢልኩም ትኣምኑሎም። ቢዝነስ ኣብ ሃይማኖት፣ ቢዝነስ ኣብ ፖለቲካ፣ ሕክምና ዝበሃል ካ የለን። ቀዳማይ ረድኤት እዚ መጎስጎሲ ዶ እንዳ ደናግል ዶ እንዳ ገለ ዶ ኣብኡ ደንጊላ ዝነበረት ድንግል ኣነ ስጋዕ ሕጂ ኣይረኣኹን። ዓቕመይ ይፈልጥ እየ። ኣብኡ ደንጊላ ንዘለኣለም ዝደንገለት ግን የለን። ስጋብ ዝጥዕማ፣ ስጋብ ዝደልዋ፣ ስጋብ ትመሃር ጻዕዳ ጨርቂ ዶ በዚኣ ትኽደና፣ ገለመለ፣ ገለመለ። ኣብ መጨረሻ እንታይ ከም ትኾንኩም ኩላህና ከም ዝጸብዓ ዳዊትና ንፈልጥ ኢና። ኣብ ኤርትራ ስለ ዝነበርና ሓድሽ ነገር ኣይኮነን። ድንግል ኮይና ናይ ገዳም ዝነበረት ዓባይ ሰበይቲ ጓል 60 ጓል 70 ሪኤ ትብለና ኣብ ኤርትራ የለን። ሓሶት። ሽግራ ክትሕልፍ፣ ሽግራ ክተጻብብ ድንግል እየ ትብለካ ወይ ድንግል እየ ጳጳስ እየ ይብለካ፣ ኣብ ካልእ ዓለም ተዋፊሮም ጸኒሑኻ። ስለዚ እቲ ሕክምና ኣብ ኤርትራ፣ መንግስቲ ኤርትራ ደንጉዩ ከማን ኣነስ ወራ ሓሜ ጸኒሐ። ሕክምና ኣለና። ሕክምና ናይ መንግስትና ንሕከም ብናጻ። እዚ ስእልካ መፋፋ መዐደሊ መሐከሚ ተባሂልካ መቐሸሺ ጸሎት ጌርካ ገለመለ ንፈልጠን ኢና እኮ ጸሎት ጌርካ ገለመለ ኣምላኽ ኣምሓርካ ኢልካ ካልእ ንውዲትካ ካልእ ሸቐጥካ። ስለዚ እቶም መራሕትኹም ዝበሃሉ ቫቲካን እዮም፣ እቶም ካቶሊክ ዝበሃሉ። ቀደሙ እቲ ካቶሊክ እንታይ እንታይ ይገብር ነይሩ፣ እንታይ ገይሩ ይጉስጉስ ነይሩ፣ ንጣልያን መን ሒዝዎ ኣትዩ ምስ ፖለቲካ ዝተኣሳሰረ ስለ ዝኾነ ፖለቲካዊ ሃይማኖት ካብ ኤርትራ የድልየና። ካቶሊክ ኣሎ ብቕኑዕ መገዲ ዝኸይድ፣ ከኒሻ ኣሎ ብቕኑዕ መገዲ ዝኸይድ፣ ኦርቶዶክስ ኣሎ ብቕኑዕ መገዲ ዝኸይድ። ጳጳስ ንምንታይ ተኣሲሩ? ጳጳስ ንምንታይ ኣብ ትሕቲ ቀይዲ ኮፈል ተባሂሉ? ዘየድልዮም መስቀል እንድሕር ትዕድል ኮይኑ፣ ዘየድልዮም ቆቢዕ እንድሕር ትዕድል ኮይንዎ ክጥርነፍ ኣለዎ። ብሉፃን ሕርያን ዝተኸፍለሉ እዚ ብሃይማኖቱ ላግፂ ዝበሃል የለን። ጳጳስ ይኹን ሽኽ ይኹን ናይ ካቶሊክ ይኹን ናይ ኦርቶዶክስ ይኹን ናይ እስላም ይኹን ሓንቲ ካብ ክብርታት ናይቲ ሃገር፣ ሕጊ ናይቲ ሃገር፣ ሕጊ ናይ ሰማእታት ደፍረሰ ሰብ ክቕንፀል ጥራይ ዘለዎ እሞ እዛ ናይ ካቶሊክ ትበሃል መቐሸሺ ከዓ ለቀነላ እሞ ኣብኡ ንእግሪ መገድና ብዛዕባ ኣርእስቲ ኣልዒልና ስጋዕ ንዛረብ ኣብዚኣ ኻ ከይትህመሉ ማለት እዩ፣ ከይትሸኽዑ። እዚ ጉዳይ እዚ ካልእ ሱር ዘለዎ፣ ካልእ ዕላማ ዘለዎ እዩ። ካልእ ቀሸሽ ኩሎም እንዲዮም ኣብዚ 80 ኪሎ ዘለዉ እቶም ናይ ካቶሊክ ኣብ ፖለቲካ ዓለም ኣትዮም ዘለዉ። መን እንዲዮም ዳውን ዳውን ዝብሉ ዘለዉ? ዳውን ዳውን ዲክታተር፣ ዳውን ዳውን ዲክታተር፣ ጸሊም ክዳን ተኸዲንካ። እዚ ፖለቲካ፣ ፖለቲካ ከዓ ዝበሃል የለን። ምውርዛይ ሃይማኖት ኣብ ሃገረ ሰማእታት የለን። ስለዚ ኣብኡ ከዓ ንሕና ጥንቅቅ ክንብል ኣለና። ስለዚ ምናልባት እቲ ኣብ ልዕሌና ዝተኣወጀ እቲ ጸብለልትነት ናይ ፖለቲካ ባዕልና፣ እቲ ጥፍኣት ኣባና ዝነበረ ጥፍኣት ኣብኣቶም ተወሊዑ፣ ሓደ ተሓኒቑ፣ ሓደ ተቐቲሉ፣ ሓደ ተጸፊዑ፣ ሓደ ተሸንቂሩ፣ ሓደ ኻ ቁልቁል ኣፉ ተደፊኡ። ነታ ጸሓይ ሰዓት 6 ኣኺላ ስለ ዝኾነት፣ ንሕና እንታይ ኢና ንገብር መስለኩም? ነፍሲ ወከፍ ላፕቶፕ ክገዝእ ኣለዎ ሰብ እንተዘይብሉ ማለት እዩ። ዋላ ኣይፓድ ግዝኡ ናይ 100 ቅርሺ። ኮፍ ኢልካ ምክትታል እዩ። ሕጂ ንሕና ንሳቶም ህብኮዩ፣ ንሕና ኸኣ ዝበኸና ይኣኽለና። ከርተት ዝበልና ይኣኽለና፣ ዝዓረቕና ይኣኽለና፣ ጠመና ይኣኽለና፣ ዝኸፈልና መስዋእቲ ከፈለና ይእኸለና። ንሕና ኸዓ ከምቲ ናቶም ቁፅሪ ዘይብሉ ህዝቢ የብልናን። ፅፉፋትን ጀጋኑን ምሁራትን ህዝቢ ስለ ዘለና ንህዝብና ብኸመይ ጌርና ነድሕን፣ ንህዝብና ከመይ ጌርና ንዕቅብ ከዓ ሳላ መሪሕነት ህዝባዊ ግንባር ክብርን ሞሳን ዝግብኦ ዓቢ መራሒ መንግስቲ ህዝባዊ ግንባር ማለት እዩ። ደው ይበል ጎብለል ናይ ጎባልል ናይ ዝደለናዮ ዘመን ይብል። ተዓዋቲ ናይ 21 ክፍለ ዘመን ብፖለቲካ ህዝባዊ ግንባር እዩ። ተዓዋቲ ናይ ሰላም ናይ 21 ክፍለ ዘመን ህዝባዊ ግንባር እዩ። ሳላ ምንታይ እዩ ግን ምረትን ቅንጅሕትን ከፊሉሉ እዩ። እንዳሳዕሳዕኻ ኣይኮንካን፣ ኣብ ሳሎን እንዳበላዕኻ ዝእልካ ሃምበርገር እንዳበላዕኻ ኣይኮነን። ጥሜትን ዕርቃንን ስንክልናን ዋጋ ከፊሉሉ እዩ እሞ ስለዚ ካብ ኣስመራ ዝተገምጠለ ዲና ርኢናስ ካብ ኣዲስ ኣበባ? ሕልምና ሰሚሩ ዶ? ዝሓንፀፅናዮ፣ ዝተለምናዮ፣ ዘሪእና ዶ? ዝዘራእናዮ ኣብቁልና ዶ? ዘብቆልናዮ ዓፂድና ዶ? እወ። እዚ ሕጂ ቁሪምሪም ንሪኦ ዘለና ገለመለ ዶ? እወ። ንሳቶም ዛ ንዓና እንዲዮም ንጥፍኣትና ዝሓልሙ ነይሮም። መን ከም ዝጠፍእ፣ መን ከም ዝጠፍእ ዘጥፍእ ግን ርኢና ዶ ብግብሪ? እወ። ፈፀምቲ እምበር ጀመርቲ ኣይኮናን ዝበልናዮ ከዓ እዚ እሞ ናይ ነፍሲ ወከፍ ኤርትራዊ እንኳዕ ናብዚ ሓበን ዘለዎ ዓመታት ኣብፅሓና። ኩርዓት ዘለዎ፣ ፅዒርናሉ ኢና፣ ከፊልናሉ ኢና። ነቲ ዝኸፈልናሉን ዝፀዓርናሉን ከዓ ነፍሲ ወከፍ ኤርትራዊ ክብርን ሞሳን ሓበንን ክስምዖ በዛ ኣጋጣሚ ብስም ኩሉ ተኸታታሊ መደብና መደብ ደቂ ሓደ ልቢ ከመሓላልፍ እፈቱ። ኣብ ፅንኩር ኩነታት ንዓና ዝመሳሰል የለን። ኣብ ሰላም ግን፣ ግን እንተኢለስ እንታይ ኣላ ብድሕሪት? ጥንቁቓት ክንከውን ኣለና። ኣብ ሰላም ከዓ ካልእ ምዕባለ፣ ካልእ ምረሻ ክህሉ ኣለዎ። ጥራይ ኣብ ፅንኩር ኩነታት ኣይኮነን። ኣብ ፅንኩር ኩነታት ንዓና ዝፈሊ ከም ዘየለ ፈልጥ እየ። ኣብ ሰላም ግዜ ከዓ ከምኡ ክንከውን ኣለና። ንምዕባለ ክንጎይ ኣለና። ስለዚ ኮንግራ ንኩሉ ህዝቢ ኤርትራ እናበልኩ በዚኣ ናይ ሎሚ ምሸት መደብና ክዓፁ እየ። ምናልባት እቲ ንሪኦ ዘለና ሃዋህው ከዓ ምዕዛብ ኣይንሓምቕን። ተዓዘብቲ ምዃን ከዓ ፅቡቕ እዩ። ስለዚ መደብና በዚኣ ክንዛዝም ኢና። ሓንቲ ሙዚቃ ገይረ ከጋብዘኩም እየ። መርከብ እዩ እዚኣ ጋብዝ ዘለ ይብለኒ ኣሎ። እንታይ እያ ግን ክፈልጣ እየ። ጥዕምቲ ተኮይና፣ ተዘይኮይና ግን ናተይ ክገብረልኩም እየ። ከምቲ ኩሉ ግዜ ንብሎ ግን ክብርን ሞጎስን ነቶም ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበን ንሰማዓዮም። ወትሩ ዓወት ነዚ ሓያል ዘይፀዓር ህዝብን መንግስትን ኤርትራ ይኹን እናበልኩ ናብ ሙዚቃ ከጋብዘኩም እየ። ኣበይ ኣሎ እታ ዓጋመ ትብሎ ዘለኻ? መን ሽሙ እዩ? ኣብዚ ሓጎስ እዩ፣ ሓጎስ ኣድማ። ኣንታ ብሂል። እዚኣ ደኣ ዘይፈቱ መርከብ፣ ኣነ እዚ ናይ ፍቕሪ ወዲ ፍቕሪ ደኣ ዘየለኽሉ። ቅሬታ ግበረለይ። ብዙሕ ኣይኮንኩን ኣብኡ ኣነ። ኦኬ። ኣቤት! እንታይ በሃል ደቀይ? ባዕልኻ እምኒ ደርቢኻ ኣውያት፣ ምስ ተጠራዕካ ዳህራ፣ ወይ ሳሕሉ። እዝስ ኣይ ናይ ጥዑይ እግሮን። ማለት ኣቦታትና መሲሎሞ እንድዮም። ዓሻስ ያይ፣ እሱ ምስ ሓበጠት፣ ዝሓየለ ኮይኑ ዝስምዖ በሉ። ሕጂ ዝሓይሽ እሞ፣ ሕጂ ዝሓይሽ፣ ሕጂ ዝሓይሽ፣ ውይ፣ ውይ፣ ሕጂ ዝሓይሽ። ሕጂ ዝሓይሽ ፍትን፣ ሕጂ ዝሓይሽ፣ ሕጂ ዝሓይሽ ስዕሞ፣ ሕጂ ዝሓይሽ። ኢሳዮ ነበርና ክልቴና፣ እቲ ተገዛእ ሰላም ተሰዓት። ዋጣ ይብሉን ሓዊ ዳሕራይ ከይትንፈስስ፣ በዚ ተደኺኻ ምርኢት ኣይትገስስ። ሕጂ ዝሓይሽ እሞ፣ ሕጂ ዝሓይሽ፣ ሕጂ ዝሓይሽ ፍትን፣ ሕጂ ዝሓይሽ። ሰብኣያ እዩ ነይሩ 10 ዝፈጥሩ፣ ይፍክር ነበረ ኣብ ቅድሚ ባሕወቱ። ናርእሲ ኣመተ ሳግም ወኒ፣ ዋይ ዋየ፣ ዋይ ዋየ፣ ቅናት ኣኽቢሉኒ። ሕጂ ዝሓይሽ እዊ፣ ሕጂ ዝሓይሽ፣ ሕጂ ዝሓይሽ ፍትን፣ ሕጂ ዝሓይሽ። ሕጂ ዝሓይሽ ልቑምስ፣ ሕጂ ዝሓይሽ፣ ሕጂ ዝሓይሽ እብል፣ ሕጂ ዝሓይሽ። ወዲቐ ተንሲኤ፣ ቀንዴለይ ወዲኤ፣ 7 ዓመተይ ብርሃን ዓይነይ ሪኤ። ስጋ መጺኡ ጽምብላሊዕ ዋሎ፣ ሃሊሉ ዝመጻ እግሪ ተሰብስቡ። ሕጂ ዝሓይሽ ውይ ውይ፣ ሕጂ ዝሓይሽ፣ ሕጂ ዝሓይሽ ጥርዕም፣ ሕጂ ዝሓይሽ። ፈጣሪ መስኪኑ ካናቱ ዘይበልዕ፣ ንዕርበት መሲሉ ተካሉ ምድኣኔ። ኣባት እምበር ጎይታ ሒዙ መምሂሩሉ፣ ካብታ ዝተዘናዶ ኣምዑግ ኣቢሉሉ። ሕጂ ዝሓይሽ፣ ሕጂ ዝሓይሽ፣ ሕጂ ዝሓይሽ ጥርዕም፣ ሕጂ ዝሓይሽ። ፈጣሪ መስኪኑ ካናቱ ዘይበልዕ፣ ንዕርበት መሲሉ ተካሉ ምድኣኔ። ኣባት እምበር ጎይታ ሒዙ መምሂሩዎ፣ ካብታ ዝተዘልፈንት ኣምዑግ ኣቢሉዎ። ሕጂ ዝሓየሽ ዋይ ዋይ፣ ሕጂ ዝሓየሽ፣ ሕጂ ዝሓየሽ ልቑምስ፣ ሕጂ ዝሓየሽ። ሕጂ ዝሓይሽ፣ ሕጂ ዝሓይሽ፣ ሕጂ ዝሓይሽ፣ ጽቡቕ፣ ሕጂ ዝሓይሽ። ሕጂ ዝሓይሽ ፋሕፋሕ፣ ሕጂ ዝሓይሽ፣ ሕጂ ዝሓይሽ ፋሕፋሕ፣ ሕጂ ዝሓይሽ። ሕጂ ዝሓይሽ ዕንዚት፣ ሕጂ ዝሓይሽ፣ ሕጂ ዝሓይሽ ስርዕን፣ ሕጂ ዝሓይሽ። ገና፣ ገና ዝቐበል። ተነጺሉ እዩ ኣሎ ድሕሪ። ሕጂ ዝሓይሽ ህዝቡ፣ ሕጂ ዝሓይሽ፣ ሕጂ ዝሓይሽ፣ ሕጂ ዝሓይሽ። ሕጂ ዝሓይሽ፣ ሕጂ ዝሓይሽ፣ ሕጂ ዝሓይሽ፣ ባሕ፣ ባሕ፣ ሕጂ ዝሓይሽ። ሕጂ ዝሓይሽ፣ ሕጂ ዝሓይሽ።